بنبعات زعنببة تسفى نهم بار نابت بفولي سميتن منفساو هرطان النسبيو زمن تسجي صوم تسجي وي صوم قسقام بزحنا لنا هذا زمن زي نسدت التا قدس سدرا بيت نذكرلو نحزن ادينا قدس دنگل مريمن نصعد قدس يوسفن سولومين انستنتنلو اواني هذا زمن زي زانتا حزنن سقايني زمسل زانتا حانت زحرست عده مسيس انا كاب سيفي چكان نغوس هاديما ناب زيت فلطو مدري تقعزتو ليو اموخه سلمنتايا بتخرستيان لزا حزن زمولو تاريخ زي ابزو ورحات كرمت زودالو سبات فريات ناي كرمت زحفسلو زمن سجي وي زمن عمبابا تبهيلو ابزو صواع اتذكرو التمالسي عبت زعابي منفساو مستير تسويرو يركب إذا زمان زي نتبن بعات زعانببة تسفاء التدحنة عمبابانا نستمغرو اللؤوان سلزخوني التنبعات سقاي تسدات كدمي نبت عمبابا من صحنا نتنبعات كنردو يقبا التنبعات كاب حد عينت حزن ترايز منشو أين برد نبعات فرحين التان نغوس سماين مدرن زصورت هاده كا مدراو نغوس هيرودوس كتهدم كلا زنبرا سمعيت نغمتو اتن عالم كدحن زمت مدحاني هيوتو اب حدغا نبرت نبعات صاري اتن اب ግብጽ ዝወስድ መንገዲ አደገኛን በረኻ ዝወዝሑኒ ነይሩ ለይትን ስቁሪ ቀትሪ ምስሃሩር ጥሜትን ጽምን እናተፈራረቆም ተገብሮ ጉዕዘዩ እዚ ንብዓት እዚ ንብዓት ጻዕርን ድኻምን እዩ ንብዓት ጓንነት ኣብ ዘይትፈልጦ ምድሪ ኣብ ማእከል ባዕድ ህዝቢ ብዘይ ገዛን ንብረትን ምንባር ንብዓት ጓንነትን ብሕታውነትን የፍስስ እዩ እዚ ኩሉ ንብዓት እዚ እትብስምዖን አረጋዊ ሓዘን ንልብኺ ከም ሰይፊ ክስንጥቆ እዩ ተባሂሉ ዝተነግረላ ትንቢት ክፍጸም ከም ዝጀመረ ዘርኢ እዩ ነይሩ እቲ ስቃይ ናይታ ቅድስቲ ኣደ ሓደ ክፋል ናይቲ ዋጋ ተስፋ ምድሓን እዩ ነይሩ እቲ ዕምባባ ተስፋ እቲ ምድሓን እቲ ዘገርም ነገር እዚ ኩሉ ንብዓት ንኾንቱ ኣይነበረን እዚ ንብዓት እዚ ነታ ዝኸበረት ዕምባባ ዘስቲ ዝነበረ ህያው ማይ እዩ ነይሩ እቲ ጽጌ ባዕሉ እቲ ህፃን ኢየሱስ እዩ ቤተ ክርስቲያንና ነዚ ዘመን እዚ ዘመነ ጽጌ እትብለሉ ቀንዲ ምኽንያት ነቲ ኣብ ትንቢት ኢሳይያስ ካብቲ ኩሩድ ጉንዲ እሰይ ከዓ ሓደ ጠጥዒ ክጭብጭብ እዩ ሓደ ጨንፈር እውን ካብ ሱሩ ፍረ ክፈሪ እዩ ተባሂሉ ዝተነግረሉ ጎይታና ኢየሱስ ክርስቶስ ንምዝካር እዩ እቲ ስደት ነዚ ጽጌ እሰይ ካብ ሰይፊ ሄሮዶስ ንምድሓን እተገብረ ጉዕዞ እዩ ነይሩ ስለዚ እቲ ንብዓት ነዚ ዕምባባ ህይወትና ዝኾነ ክርስቶስ ንምዕቃብ እዩ ፈሲሱ እቲ በረኻ ዓንበበ ቅዱሳን ስድራ ቤት ኣብ በረኻ ግብጽ ክጓዓዙ ከለዉ ትደረቕ ዝነበረ በረኻ ብህላዊኦም ተቐደሰ ከምቲ ትውፊት ቤተ ክርስቲያንና ዝነግረና ኣብ ዝኸድዎ ቦታ ማይ ይፍልፍል ደረቕ ኣእዋም ድማ ይልምልሙ ነበሩ እዚ ማለት እቲ ብሰንኪ ሓጢኣት ኣዳም በረኻ ኮይኑ ዝነበረ ዓለምና ብምምጻእ ፈልፋል ማይ ህይወት ክርስቶስ እንደገና ክዕንብብ ከም ዝጀመረ ዘመልክት እዩ እቲ ንብዓቶም ንበረኻ ህይወትና እውን ኣልመዖ ትንቢታት ዓንበቡ እቲ ስደት ባዕሉ ነቲ ንወደይ ካብ ግብጽ ፀዋዕክዎ ዝብል ትንቢት ዝፈጸመ እዩ ነይሩ ነፍሲ ወከፍ ስጉምቶም ነፍሲ ወከፍ ንብዓቶም ነቲ ኣምላኽ ዝጸሓፎ መደብ ምድሓን ክፍጽምዎ ከለዉ ዘፍሰስዎ እዩ ነይሩ ንሕና ኣብ ዘመነ ጽጌ ሎሚ ንሕና እውን ነፍሲ ወከፍና ኣብ ናይ ገዛ ርእስና ስደትን በረኻን ንርከብ ንኸውን በረኻ ሕማም በረኻ ጸገም በረኻ ብሕታውነት ወይ በረኻ መንፈሳዊ ድኽመት የጓንፈና ይኸውን ኣብዚ ዘመን እዚ እቲ መልእኽቲ ዘመነ ጽጌ መጸናንዒና እዩ እሱ ድማ ኣብቲ ናትና በረኻ እውን
ጽጌ ክዕንብብ ይኽእል እዩ ዝብል እዩ። እቲ እነፍስሶ ዘለና ንብዓት ጻዕርን ጸሎትን ኣምላኽ ነቲ ናይ ተስፋ ዕምባባና ከስትየሉ ይኽእል እዩ። ከምቲ ኣዴና ቅድስቲ ድንግል ማርያም ነቲ ጽጌ ዝኾነ ወዳ ሒዛ ኣብ በረኻ ብእምነት እተጓዕዘት ንሕና እውን ኣብቲ ናይ ህይወትና በረኻ ንክርስቶስ ሒዝና ብእምነት እንተተጓዒዝና መወዳእትኡ እቲ ኣብ ህይወትና ዘሎ በረኻ ዕምባባ ተስፋን በረኸትን ክፈርየሉ እዩ። መደምደምታ እምበኣር ዘመነ ጽጌ ሓዘን ጥራይ ዘይኮነስ ኣብ ውሽጢ ሓዘን ዝተሰወረ ሓጎስ እነስተንትነሉ እዋን እዩ። ንብዓትን ዕምባባን ስደትን ምድሓንን ብሓደ ዝዝክረሉ ቅዱስ ዘመን እዩ። ጾምና ንብዓትና ምስ ናይ ኣዴና ንብዓት እንድምረሉ፣ ጸሎትና ድማ ነቲ ብጻዕራ ዝተዓቀበልና ጽጌ ህይወትና ዝኾነ ክርስቶስ ንምሓዝ ዝሕግዘና ይኹን። ብሩኽ ናይ ጾምን ጸሎትን ዘመን ይግበረልና። ዝተጨነቐት ነፍሲ ዕረፍቲ ዝኾነ ናይ እግዚኣብሔር ቃል ናብ ኩሉ ምእንቲ ክባጻሕ መሃሩ ኮይኑ እንተረኺብኩሞ ካልኦት ንኽመሃሩሉ ሼር፣ ሪፖስት፣ ላይክ፣ ኮመንት ብምግባር ኣካፍሉ። ፈሎው ብምባል ድማ ኣባል ናይዚ ቻነል ኩኑ።